ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍና እዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ መቐጸልታ ናይቲ ዝሓለፈ ሰሙን ዝጀመረ ካብ ዞባ ዓንሰባ ከተማ ከረን ዝፍኖ ዘሎ ኣብ መንጎ ስታፍ እዚ ህዝባዊ ሰራዊት ዝካየድ ዘሎ ውድድር እዩ ክኸውን። ተወዳደርቲ ናብ መድረኽ እንዳዓደምኩ ምክትታልኩም ብኽብሪ ዕድም። ደሃባ ዮናታን ካብ ስታፍ ሓበሬታን ጎስጓስን እዚ ህዝባዊ ሰራዊት፣ ሩታ ኪዳነ ካብ ስታፍ ኣፍረይቲ ትካላት እዚ ህዝባዊ ሰራዊት፣ ሄኖክ ሃይለማርያም ካብ ስታፍ ሓበሬታን ጎስጓስን እዚ ህዝባዊ ሰራዊት፣ እስራኤል ግርማይ ካብ መደበር ታዕሊም ኣይዳብ። ተወዳደርቲ እንቋዕ ደሓን መጻኹም። ደሃባ፣ ቅድሚ ሕጂ ተወዳዲርኪ ትፈልጢ ዲኺ ዝኾነ ዓይነት ውድድር? ዋላ መጀመርያ ኺ? እወ፣ ተወዳዲረ ነይረ። ተወዳዲርኪ ትፈልጢ እንታይ? ስፖርት ድዩ? ደርፊ፣ መደረ፣ ሓፈሻዊ ፍልጠት ኣብ ምንታይ? እንታይ እዩ እቲ ውድድር ነይሩ? ኣብ ባህሊ። ኣብ ባህሊ። እንታይ ኢኺ ተወዳዲርኪ? ተላሃይት ኮንኪ ዋላ ደሪፍኪ? ስታንድ ኣፕ ኮሜዲ ሰሪሐ ነይረ። ባዕልኺ ደሪስኪያ ዋላ ከም ተዋሳኢት ኮንኪ ተወዳዲርኪ? ከም ተዋሳኢት ማለት እዩ። ናይ ጉጅለ ስራሕ ነይራ ማለት እዩ። እወ። እሞ ክንደይ ወጺኹም ሽዑ? ቀዳመይቲ። ቀዳመይቲ ወጺኺ። ንስኺ ኢኺ ቀዳመይቲ ወጺኺ ማለት እዩ። ሕጂ እውን ኣነ እየ ቀዳመይቲ ክወጽእ። ሕጂ እውን ንስኺ ኢኺ። ትሕቲኡ ምውራድ የለን። ሕራይ፣ ብውዕዉዕ ስምዒት ኣጀሚርክና ኣለኺ እዛ ውድድርና። ሰናይ ዕድል እምነየልኪ። ኣሜን። ናብ ሕቶ ክሰግር እየ። ወያነ ኣብ መሬት ኤርትራ ደጀን ክምስርት ዝተፈቕደሉ ቦታ ኣበይ ነይሩ? ቦታ ስለ ዝኾነት ሓንቲ ዕድል እያ። ኣስተውዒልኪ ግዜኺ ተጠቒምኪ መልስያ። ኣብ ሜዳ ኤርትራ። ኣብ ሜዳ ኤርትራ ኣብ ዝሓለፈ መድረኽ ኣሕፊሽኪ መሊስክያ፣ ከምቲ ናይ ዝሓለፈ። ኣብ ሜዳ ኤርትራስ ኣበይ ቦታ? ሳሕል። ኣይመለስክያን ደሃባ። ወያነ ኣብ መሬት ኤርትራ ደጀን ክምስርት ዝተፈቕደሉ ቦታ ኣብ ከባቢ ማይ ዕዳጋ እዩ ነይሩ ማለት እዩ። ሩታ፣ እንኳዕ ደሓን መጻኺ። መጀመርያ ግዜኺ ዲኺ ትወዳደሪ ዘለኺ? እወ። ተወዳዲርኪ ዝኾነ ዓይነት ውድድር ኣይትፈልጥን ኢኺ ቅድሚ ሕጂ? ኖ፣ ዝኾነ ውድድር ኣይፈልጥን እየ። መጀመርያኺ እያ? እወ። እሞ ፈሪሕኪ ኣለኺ ዶ ዋላ ደሓን ኢኺ? እወ፣ ዝኾነ ውድድር ክበሃል ከሎ ነርቨስ ትኾን እንዲኻ፣ ግን ደሓን እየ። ክትምክትዮ ኢኺ። እወ። ምናልባት ኣብዛ ቀዳመይቲ ሕቶ ተተጋግኺ እምበር ካብቲ ካልኣይቲስ ትምልስዮ ኢኺ። ኣብ ትራይ ክፍትን እየ። ወይ ኢላትኒ ኣላ፣ ክትጋገያ እያ ማለት እዩ። ሕራይ፣ ናብ ሕቶ ክንሰግር። ኣብ ዓመተ 1980ን 1981 ተጋደልቲ ወያነ ተመክሮ ክቐስሙ ተባሂሉ ምስ ተጋደልቲ ህዝባዊ ግንባር ንውሱን እዋን ዝዓረዱሉ ግንባራት ኣበይ ነይሩ? ኣስተውዕልላ፣ እታ ግዜኺ ኸኣ ተጠቐምላ ኢኺ። ሕጂ እቲ ግንባር እዩ ምሽ? እወ። ኣብ ሜዳ ኣብ ሳሕል ዶ ኾን? ዋ፣ ምሕፋሽ ክትፈትው? እዋ፣ እታ ኤግዛክትሊ ግንባር እንድየ ዘይፈልጣ፣ ትዝታ ገለን ጥራሕ እየ። ግዜ ኣኺላ ሩታ። ኣብ ዓመተ 1980ን 1981 ተጋደልቲ ወያነ ተመክሮ ክቐስሙ ተባሂሉ ምስ ተጋደልቲ ህዝባዊ ግንባር ንውሱን እዋናት ዝዓረዱሉ ግንባር፣ ግንባር ሰሜናዊ ምብራቕ ሳሕልን ግንባር ናቕፋን እዮም ነይሮም ማለት እዩ። ሄኖክ፣ ቅድሚ ሕጂ ተወዳዲርካ ትፈልጥ ዲኻ ዝኾነ ውድድር? ሓንሳብ ሓፈሻዊ ፍልጠት ተወዳዲረ ነይረ። ኣበይ ቦታ እዩ ነይሩ? ኣብዛ ዘለናያ። ኣብዛ ዘለናያ? እዛ ዘለናያ ቦታ ብክፍልታት ደረጃ ነይሩ። ኣብኡ ተወዳዲረ ነይረ። ናይ ታሪኽ ሕቶታት ማለት እዩ? እዋ፣ ናይ ታሪክ ሕቶታት። ክንደይ ወፂኻ? ቀዳማይ። ቧ፣ ቀዳማይ ዝወፃኹም ትበዝሑ ኣለኹም ኣብዚኣ። ንመንኩም ኢና ክንማቕላ እዛ ቀዳመይቲ? እዋ፣ እሺ፣ ብዋልድ ቀዳመይቲ ተወፂኣ፣ እሳ ንኸበቦታት ማለት እዩ። ጽብቕቲ መልሲ እያ። ከማ ጌርካ፣ ጽቡቕ ጌርካ መልሳ ኢኻ ነዛ ሕቶ ኸኣ። ብ1980 ወያነን ተጋድሎ ሓርነት ኤርትራን ውግእ ዝገጠሙሉ ቦታ ኣበይ ነይሩ? ኣጆኻ፣ ሽም ቦታ ትብል ኣላ፣ ሓንቲ ዕድል እያ። ኣስተውዒልካ፣ እታ ግዜኻ ኸኣ እንዳሓለኻ። ይዝክር እየ ዘለኹ ሓንሳብ። ኣጆኻ፣ 20 ሰከንድ ኣለካ። ባርካ። ኣይመለስካያን ሄኖክ። ብ1980 ወያነን ተጋድሎን ሓርነት ኤርትራን ውግእ ዝገጠሙሉ ቦታ ኣብ ከባቢ ገምሃሎ ነይሩ ማለት እዩ። እስራኤል። መርሓባ። እዚ ውድድር ከመይ ትግምግሞ ኣለኻ? ከመይ ረኺብካዮም? ክልተ ቀዳሞት ወፂኦም ዝፈልጡን ተወዳዲራ ዘይትፈልጥን ግን ከዓ ኣዕጋቢ ከዓ ክሳዕ ኣነ ከዓ ዓገብ ኩሉን ኣለኹ ክሳዕ ሕጂ ከዓ። ሕጂ ንስኻስ ከመይ ኣሎ ትብሎ? ብሓፈሻ ብጣዕሚ ጽቡቕ እንደለ። ከምዚ ንሪኦ ዘለና እዚ ሞራሎም ብጣዕሚ ጽቡቕ እዩ መወዳድርትና። ኣይ ሆፕ ጽቡቕ ግጥም ክኾነልና። ሞራሎም ጽቡቕ እዩ ዘሎ። እሞ ተሸርሽሮም ወይ ፈሪሖም ኣይኮኑን ዝጋገዩ ዘለዉ። እሳስ እንዳ ቃሲና ክንመዝና ኢና። ጽቡቕ ኣሎ ሞራሎም። ንስኻ ከ ሞራልካ ከመይ ኣሎ? ደሓን ኣለኹ፣ ጽቡቕ ኣሎ። ኣይፈራሕካን ኣለኻ? ኣይፈራሕኩን፣ ጽቡቕ ኣሎ። እዚ ኣብ መድረኽ ገለ ቅድሚ ሕጂ ወፂኻ፣ ምልከት ናይ መድረኽ ኣለካ ድዩ? ክትደርፍ ድዩ? ሓፈሻዊ ፍልጠት ክትወዳደር? ከምኡ እዋ። ዓይነት ቅድሚ ሕጂ ኣብ ናይ ክፍልታት ነርና ውድድራት፣ ናይ ፖለቲካ ማለት እዩ፣ ወፂአ ተወዳዲረ ነይረ። ሕጂ ካልእ ኸ? ካልእ ይኹን ኣላ። ካልእ ኸ ኣብ መደበር ታዕሊም ኣይዳብ ከለና ኸ ቁሩብ ንሳተፍ፣ ኣብ ፖለቲካዊ ትምህርትታት ገለ ኸ ነካፈል ነርና ማለት እዩ። ኣብ ስቴጅ ወፂኻ ኣብ ቅድሚ ሰብ ቁሩብ ተመክሮ ኣለኒ ማለት እዩ። እንዳፈራሕኩ እየ ክንደይ ከም ትብለኒ ዝሓተካ ዘለኹ። ኣብታ ሓፈሻዊ ፍልጠት መበል ክንደይ ኢኻ ወፂኻ ኣብታ ኣብዚኣ ዝተወዳደርኩምላ? ኣብታ ናይ ዝሓለፈ ኣጋጣሚ ምስቶም ቀዳሞ ሰለስተ ኣይነበርኩን። ቀዳሞ ሰለስተ ጥራይ እዮም ታርታ ተነጊሮም ማለት እዩ። ሕጂ ካብ ራብዓይ ክሳብ ኣብ ዝኾነ ትህሉ ትኽእል ኢኻ ግና። ራብዓይ ኣለኹ ኢልካ ዶ ተእምን ኣለኻ ንነብስኻ? ከባቢ ራብዓይ ነይረ ሽዑ ዳ። ተቐራራባይ ነይሩ ነጥበይ። ጽቡቕ። ሕራይ፣ ናብ ሕቶና ክንሰግር በል። ዝምድና ህዝባዊ ግንባርን ወያነን ናብ ንቡር ንምምላስ ኣብ ዝተገብረ ኣኼባ፣ ብውህደት ከስርሓና ዝኽእል ሓባራዊ ናይ ቃልሲ ባይታ ስለ ዘሎ፣ ካብቶም ዝፈላልዩና ነጥብታት ንላዕሊ እቶም ዘሕብሩና ረቋሒታት ስለ ዘመዝኑ ብሓባር ንስራሕ ብዝብል መርገጺ ህዝባዊ ግንባር ተደምዲሙ ነይሩ። እዚ ኣኼባ ኣበይ ዝተኻየደ እዩ? እታ ሕቶ ዝተውዕለላ ሓንቲ ዕድል ስለ ዝኾነት ኣበይ ስለ ትብል ዘላ ሓንቲ ዕድል እያ። ግዜኻ ኸኣ እንዳሓለኻ። ቦታ እያ ዝኸውን ዘላ። ኣብ 1988 ተጎናጺፉ ኣብ ዓብቲ ምስ ኣምጸ እንድዩ እቲ ውዕል ተገይሩ። ደሓን ሕስብ ጥራይ ኣብል፣ ቦታ ጥራይ ደሓን ንገረኒ። ምናልባት ኣብ ርእሲ ዓድኹም። ኣብ ርእሲ ዓደይ? ኣይመለስካያን እስራኤል፣ ቦታ ስለ ዝኾነት ሓንቲ ዕድል እያ። ዝምድና ህዝባዊ ግንባርን ወያነን ናብ ንቡር ንምምላስ ኣብ ዝተገብረ ኣኼባ ብውህደት ከስርሓና ዝኽእል ሓባራዊ ናይ ቃልሲ ባይታ ስለ ዘሎ፣ ካብቶም ዝፈላልዩና ነጥብታት ንላዕሊ እቶም ዘሕብሩና ረቋሒታት ስለ ዘመዝኑ ብሓባር ንስራሕ ብዝብል መርገጺ ህዝባዊ ግንባር ዝተደምደመሉ ኣኼባ፣ ኣኼባ ካርቱም ወይ ኣብ ካርቱም ዝተኻየደ ኣኼባ እዩ። ኣብ ጥቅምቲ 1981 ከኣ ተኻይዱ ማለት እዩ። ደሃባ፣ እታ ቀዳመይቲ ሕቶ ናይ ፍርሓት እየን። ብኸምኡ ኢኹም ትጋገይዎን እዩ ዝበሃል። ጀስት ምልሰየን እየ ካብዚአን እንድሓር ዘለዋ ማለት እዩ። ኢንሻላህ፣ ደስ ይብል። ክንደይ ዙርያ ኢኺ? 33። 33 ዙርያ። ናይ ሳዋ ማለት ድዩ? እዋ። ኣብዚ ስራሕ ኣብ ስታፍ ሓበሬታን ጎስጓስን ከም ምንታይ ኢኺ ትነጥፊ? እንታይ ኢኺ ትሰርሒ? ጉጅለ ባህሊ እንድያ። ጉጅለ ባህሊ ኣላትና ኣብኣ ኸኣ፣ ከም ድራማ ተዋሳኢት ገለ ኮይነ እዋሳእ ኣለኹ፣ እሰርሕ ኣለኹ። ሽም ኣለዋ ድዩ እዛ ጉጅለ ባህሊ? እወ፣ ቤኒፈር። ጉጅለ ባህሊ በኒፈር ትበሃል ማለት እዩ። ምርኢት ኣበይ ኣርኢኹም ወይ ትፈልጡ? ኣበይ ኣበይ ከባቢታት ከም ጉጅለ ባህልስ? ጉጅለ ባህሊ እሞ መጀመርያ ኣብ ሓይልታት ምክልኻል ዝርከባ እንታይ እዩ እቲ ቀንዲ ዕማመን? ንምዝንጋዕ ማለት እዩ። ኣብ ዝተፈላለየ ዋላ ሕጂ ቀረባ ኣብ ናይ ግንቦት ሰሪሕና ነይርና። እንደገና እውን ኣብዚ ኩሎም እዞም ኣባላት ትፈልጡና እዮም። ቤኒፈር እዮም ዘካይድዎ ዝኾነ ናይ ስታፍ ምዝንጋዕ ኣብ ዘለዎ ማለት እዩ። ብ8 መጋቢት ኣብ ዝኾነ ቤኒፈር እያ ተካይዶ። እዚኣ ውድድርና ምስ ወዳእና እውን ኣብዚ ተዘናግዑና ትኾኑ እምበር። ኣረ፣ ተሓሊፍኩምና። ካልኦት ኣባላት ኣለዉ ድ ኣብዚ ውድድር ዝወዳደሩ ዘለዉ ናይዛ ጉጅለ ባህሊ? ሄኖክ ኣሎ፣ ደራፋይ እዩ። ከም ዝሪኦ ዘለኹ ሲ ዋላ ናይ ዝሓለፈ ውድድር ከዓ ክልቴኹም ኢኹም ቀዳሞት ወፂኹም ነርኩም። ስለዚ እዛ ጉጅለ ባህልስ ኣብ ባህሊ ጥራይ ኣይኮነትን ንጥፍቲ ማለት እዩ። ዋ፣ ኣብ ኩሉ። ኣብ ኩሉ። ሕራይ፣ ፅቡቕ። ኣቲኹምለይ ኣለኹም ግን ኣብ ውዕል ከተዘናግዑና ምዃንኩም። ንሳ ኣሚነ እዛ ሕቶይ ክሓተኪ እየ። ሓለፍትን ካድረታትን ክልል ትግራይ ኣብ ምዕራብ ኤርትራ ኣብ ከባቢ ዶባት ንዝቕመጡ ኤርትራውያን ግራውቶም ከይሓርሱ ብምክልካል ኣእማን ብምጭራሕ እንታይ ይብሉ ነይሮም? ይኣክል ዶ ብልዎም ነይሮም ኮኑ? ካልእ ሓለፍትን ካድረታትን ክልል ትግራይ ኣብ ምዕራብ ኤርትራ ኣብ ከባቢ ዶባት ንዝቕመጡ ኤርትራውያን ግራውቶም ከይሓርሱ ብምኽልካል ኣእማን ብምጭራሕ እዚ መሬት እዚ ተጠሪሩ እዩ ይብልዎም ነይሮም ማለት እዩ። ሩታ፣ ኣብዚ ውድድር ክትኣትዎ ከለኽስ እንታይ ዓይነት ሕቶታት ተዝበፅሓኒ ትብሊ ነርኪ? ምረፅ ዶ ግለፅ፣ ዓመተ ምህረት፣ ኣስማት? ግለፅ። ግለፅ ትፈትው ኢኺ? ማሲ ኮንሰፕት ሒዝካ ፀኒሕካ ትምልሶ ይቐልል። በሊ ፅቡቅ ጌርክ ግለፅላ ኢኺ እዛ ሕቶ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ ሻድሻይ ወራር ኣብ ኣልጌና ተረኺቡ ንሰራዊቱ ዝተዛረቦም እንታይ ነይሩ? ንሻዕብያ ክነጥፍኦም ኢና፣ ዓቕሚ የብሎምን። ነቲ ዝነበረ ክፍለ ሰራዊት ናቱ ጠራራ 18 ሞራል ይህቦ ነይሩ። ከምኡ እንዳበለ ማለት እዩ። ሓንቲ የብሎምን ክነጥፍኦም ኢና፣ ብኩሉ ተዳኺሞም እዮም እንዳበለ፣ ንህዝቢ ድማ ደቅኹም ጠፊኦም ገለ እንዳበለስ ይጉስጉስ ነይሩ። እስኪ ካልእ ግለፅ ስለ ዝኾነት ኣጆኺ፣ እተን 45 ሰከንድ ሙሉእ ኣለዋኺ ዕድል፣ ግን ፅቡቅ ጌርክ ግለፅ እያ። ሻዕብያ ወላ ሓንቲ የብሉን፣ ተዳኺሙ እዩ፣ ጠፊኡ እዩ እንዳበለ ይገልፅ ነይሩ። ፕላስ ማሲ ኢንግሪዲየንትስ የብሉን፣ ንብረት የብሉን፣ ኣፅዋር የብሉን፣ ሰብ የብሉን፣ ተኸርዲኑ ይሳሕል እንዳበለስ ነቶም ሰራዊቱ ሞራል ሂቦም ነይሩ። ግዜ ኣኺላ ሩታ። መራሒ ስርዓት ደርግ ኮሎኔል መንግስቱ ሃይለማርያም ቀቅድሚ ሻድሻይ ወራር ኣብ ኣልጌና ተረኺቡ ንሰራዊቱ እንታይ ኢልዎም? ንሻዕብያ ኣብ ጎቦታት ሳሕል ጥራይ ከም ዝርከብ ጉጅለ ወንበዴ ጌርና ክንጥምቶ የብልናን። ሻዕብያ ሓደን ብዙሑን እዩ። ንኹሎም ኣብ ውሽጢ ኢትዮጵያ ዝንቀሳቐሱ ዘለዉ ወንበዴታት ዝመስረተ፣ ገና እውን ካልኦት ክምስርት ዝፍትን፣ ነዞም ጉጅለታት እዚኣቶም እውን ዘሰልጥን፣ ዕጥቅን ስንቅን ዘስንቕን መሪሕ ኮይኑ ዘወሃህድን ዝኣልን እዚ ጉጅለ እዚ እዩ። ሻዕብያ ምስ ተደምሰሰ ብድሕሪኡ ኩሎም ምንቅስቓሳት ስሮም ተበቲኹ እዩ እሞ ንኢትዮጵያ ዘስግኣ ሓይሊ ኣይክህሉን እዩ ኢልዎም ማለት እዩ። ሄኖክ ደራፋይ። ሰኢላትካ ደራፋይ ኣይኮንኩን። ዋ፣ ክትደርፍ ሰሚዓትካ ግና ከይትኸውን። ጥዑም ድምፂ ስለ ዘለካ ምልእቲ ደርፊ ክትኸውን። ዝፈልጣ ከማን የብለይን። ብሓቂ። ዝኾነት ምልእቲ ደርፊ ኣነ ዝፈልጣ የለን። ቁሩብ ገለ ግና ክፋል ግና ትሕዝ ኢኻ። ኣብ ድርብ እየ ዝሕዝ። ኣብ ድርብ ኢኻ ትሕዝ። ሳዕስዒትካ ትፈቱ ኢኻ ማለት እዩ። እዎ፣ ስሕት ኢለ ሳዕስዕ። ድርብ ዝፈቱስ ስዕሲዕ እዮም ዝብሉ። ናው ድርብ ይደጋገም ስለ ዝኾነ ግድን እዩ ዝኣቱ ኣብ ርእስኻ። እዚ ዋላ ከይፈተኻ ክትሰምዖ። እሞ ኣቐዲሙ ደርፊ ክወጽእ ከሎስ ብጽሑፍ ክበጽሓካ ኣለዎ እቲ ግጥሚ ናቱ ወይ ሕደማ ናቱ። ከምኡ ፈቱ። ጽቡቕ። ትፈትዋ ደርፊ እንታይ እያ? ኣየነይቲ እያ? ወይ ድርብ ናይ ኣየነይቲ ደርፊ ትፈቱ? ዋላ ርእሱ ዲኻ ትርስዖ? ጥር ኢልካ ናብ ድርብ ኢኻ ትኸይድ። እታ ደርፊ ምስ ትጅምር፣ ደርፊ ምስ ጀመረት ዘይፈልጣ ገለ ይመስለኒ ማለት እዩ። ብድሕሪ ክትውድእ ገለ ከላ ኣብቲ ድርብ ምስ በጻሕት፣ ዋይ፣ እዛ ደርፊ ዳ ፈልጣ እንደ ገለ ዝብል። እዛ ሕቶ ኸ ኣብቲ 2 ሰከንድ፣ 1 ሰከንድ ክተርፍ ከሎ፣ ሽዑ ኸ መልሲ መጸካ ዶ? ኣንተ ከምኡ ኣይመለስኳን። ከምኡ ኢኻ ኮንካ እምበር። ሕራይ። እዚኣ ቀዲማ ትመጸካ ትኸውን። ኣብ 1983 መራሕቲ ወያነ ምስ ህዝባዊ ግንባር ብዙሕ ዘየሰማምዓናን ዝፈላልየናን ጉዳያት ኣሎ ክብሉ ወረቐት ኣቕሪቦም ነይሮም። እቲ ቀንዲ መፈላለዪ ዝበልዎ ነጥብታት እንታይ ነይሩ? ህዝባዊ ግንባር ናይ ማርክስ ሌኒናዊ ኣተሓሳስባ የብሉን። የማናዊ እዩ፣ ጸጋማዊ፣ ኣብ እቲ ናትና ስትራቴጂካዊ ዘይኮነ ስልታዊ ምርኻብ ጥራይ ጸኒሑ፣ ኣብ ስትራቴጂካዊ ስነ ሓሳባትካ መራኸቢ የብልናን ገለ ዝብል ነይሩ። ግለጽ፣ እንዳስፋሕካዮ፣ እንታይ ግዜ ተጠቐመላ? ንኣብነት ኣብ ጉዳይ ኢትዮጵያ ብዝነበሮ ብዛይ ስምረት ዝምልከት፣ ወያነ ናቶም ናጽነት ክሓስቡ ገለ ከለዉ። ክልተ ነጥቢ ረኺብካ ኣለኻ ሄኖክ። ኣብ 1983 መራሕቲ ወያነ ምስ ህዝባዊ ግንባር ብዙሕ ዘየሰማምዓናን ዝፈላልየናን ጉዳያት ኣሎ ክብሉ ወረቐት ኣቕሪቦም ነይሮም። እቲ ቀንዲ መፈላለዪ ነጥብታት ዝበልዎ፣ ቀዳማይ፣ ህዝባዊ ግንባር ኣብ ኣህጉራውን ዞባውን ጉዳያት ንጹር መርገጺ የብሉን፣ ብፍላይ ከኣ ንማሕበረ ሃጸያዊት ሕብረት ሶቭየት ኣይኮነነን። ካልኣይ፣ መርገጺ ህዝባዊ ግንባር ኣብ መሰል ርእሰ ውሳኔ ጭቁናት ህዝብታት ኢትዮጵያ ንጹር ኣይኮነን። ሳልሳይ ድማ፣ ምስ ጸላኢ ኣብ ቀዋሚ ዕርድታት ናይ ምርብራብ ወተሃደራዊ ስትራተጂ ህዝባዊ ግንባር ግጉይን ካልእን ዝብል ነጥብታት እዩ ነይሩ ማለት እዩ። ደሓን ጽቡቕ ፈሊምካ ኣለኻ፣ ክልተ ነጥቢ። እስራኤል፣ እዛ ሕቶ መለስካያ ነርካ ዶ? መለስካያ ነርካ። ሓደ ክልተ ነጥብታትስ ነይርና ንዝሓዝኩ። እሞ ምስ ኣተኣሳስር ኣቢለ ናታ መቐጸልታ እያ ትመስል እዛ ሕቶ። እሺ፣ ንርኢ። መሪሕነት ወያነ ብጉዳይ ምኹናን ሕብረት ሶቭየት ዘይብሱል ክርክራት ምስ ኣልዓለ፣ ብህዝባዊ ግንባር ዝወጸ መርገጺ እንታይ ይብል ነይሩ? ሓደ ካብቲ ኣገዳሲ ኢሉ ዘለዓሎ ነጥቢ፣ ንሕብረተ ሶቭየት ብዓይነት ሽርክነት ወይ ካልእ ከም ደይርያ፣ ብፍላይ ከኣ ማለት እዩ፣ እቲ ኣብ ናይ ሻድሻይ ወራር፣ ኣብዚ ኩሉ ወራራት ዕጥቅን ኣጽዋርን ሒዛ ክትሕግዞ ከላ ማለት እዩ። እታ ሕቶ ኣስተውዕል እሞ ኣብለላ። ሓንቲ ነጥቢ እሳ እያ ነይራ። እዚ ኩሉ ኣብ ግዜ ደርግን ኲናትን ሲ ኣንጻሮም፣ ኣንጻር ህዝቢ ኤርትራ ኮይና ክትሕግዝ ከላ ሲ፣ ሽዑ ከማን ብሓይሊ መኪትዋ ድኸደስ፣ ኣብ ደሓር ግዜ ኸኣ ምስኦም ክትድግፎም ከም ዘይትኽእል፣ እቲ ማሕበረ ዴስያዊ ኸኣ ከምቲ ንሶም ዝርድዋ ከም ዘይትኣምነሉ። ኣይመለስካያን እስራኤል። እታ ሕቶ እንታይ እያ ትብል? መሪሕነት ወያነ ብጉዳይ ምኹናን ሕብረት ሶቭየት ዘይብሱል ክርክራት ምስ ኣልዓለ፣ ብህዝባዊ ግንባር ዝወጸ መርገጺ እንታይ ይብል ነይሩ እያ ትብል። ንሕብረት ሶቭየት ኣይኮነንኩማን ኢሎም መሪሕነት ወያነ መግለጺ ምስ ኣውጽኡ፣ ህዝባዊ ግንባር ዝመለስሎም መልስስ እንታይ ነይራ እያ ትብል። እቲ መልሲ ኸኣ ወይ ድማ እቲ መርገጺ ኸኣ እንታይ እዩ ዝብል ነይሩ? ጉዳይ ሕብረት ሶቭየት ንውድባት ኢትዮጵያን ህዝባዊ ግንባር ሓርነት ኤርትራን ኣብ ክልተ ተጻረርቲ ደንበታት ዝኸፍል መምዘኒ ክኸውን ኣይግባእን እዩ እያ ትብል። ደሃባ። ኣለኹ። ደሃባ፣ እንታይ ዓይነት ሕቶ ኢኺ ትፈትዊ? እዚአን ክልተ ዝሓተትካኒ ብጣዕሚ እንድየን ከበድቲ፣ ንኹሎም ኣቕሊልካሎም፣ ናተይ በቃ ኣኽቢድካለይ ኢኻ ጸኒሕካ። ሕጂ ግን ተኣረመላ። እሞ ክእረመላስ እንታይ ዓይነት ሕቶ? ቅልል ዝበለ፣ ዓመተ ምህረት ገለ ዘለዎ። ሕራይ፣ ሰሚዕኩም ኣለኹም። ቅልል ዝበለ ዓመተ ምህረት ገለ ዘለዎ ኢላ ኣላ። ዓመተ ምህረት ዘለዎ ክሓታ እየ። ስርዓት ወያነ ናብ ዓብዲ ምሩግ ሰራዊት ብምልኣኽ ንልኡላውነት ኤርትራ ብቕሉዕ ምስ ገሃሰ፣ መንግስቲ ኤርትራ ናብ ኣዲስ ኣበባ ልኡኽ ሰዲዱ ነይሩ። እዚ ልኡኽ ናብ ኣዲስ ኣበባ ዝኸደሉ ዕለት መዓስ ነይሩ? ኩላ ዓመተ ምህረት ዘላታ ዕለት ስለ ዝኾነት ከኣ ሓንቲ ዕድለ። ኣብ ኣፈይ ኮላ። ሓቂ። ደሓን 30 ሰከንድ ኣለዋ ካብ ኣፍኪ ክትወፅእ። 93። ሕጂ ዓመተ ምህረት ጠቒስኪ ኣለኺ፣ ዕለትን ወርሕን ከ? ኣጆኺ። ግዜ ኣኺላ ደሃባ። ስርዓት ወያነ ናብ ዓዲ ምሩግ ሰራዊት ብምልኣኽ ንልኡላውነት ኤርትራ ብቕሉዕ ምስ ገሃሰ፣ መንግስቲ ኤርትራ ናብ ኣዲስ ኣበባ ልኡኽ ዝኸደሉ ዕለት ብ8 ነሓሰ 1997 እዩ። ትሰማምዕላ ዲኺ እዛ ደሃባ ኢላታ ዝጸንሐት? ንዕኦም ኣቕሊልካሎም፣ ንዓይ ኣኽቢድካለይ ኢላ። ኩሉ ግዜ ሕቶ ንዓኻ ክመጽእ ከሎ ከቢድ ኮይኑ ይስምዓካ፣ ከምኡ እዩ። ዋላ እቲ ናትና ሕቶ እኮ ቀሊል ክኸውን ይኽእል እዩ፣ ግን ኣባኻ ክመጽእ ከሎ እዩ ዝኸብድ። ደሓን፣ ሕጂ ንሰለስቴኹም ንኹላትኩም ተመሳሰልቲ ሕቶታት እየ ክሓተኩም። ዕለት እንድየ ሓቲተያ? ሕራይ። ዕለት ክሓተኪ እየ ንዓኺ ኸኣ። ሕራይ። ስርዓት ወያነ ንዓዲ ምሩግ ኣትዩ ዓመጽ ድሕሪ ምፍጻሙ፣ ፕሬዚደንት ኢሳያስ ኣፈወርቂ እቲ ጉዳይ ናብ ዘየድሊ ምስሕሓብ ከየምርሕ እትገልጽ ደብዳቤ ናብ መለስ ዜናዊ ዝለኣኸሉ ዕለት መዓስ ነይሩ? ዕለት እያ፣ ኣስተውዒልካ ሓንቲ ዕድል እያ። 98 ነሓሰ ነይሩ። ዕለት ተሪፋትኪ። ቀዳመይቲ ደብዳቤ 16 ነይራ። ሰለስተ ነጥቢ ረኺብኪ ኣለኺ ሩታ። እታ መልሲ 16 ነሓሰ 1997። ሄኖክ፣ ሄኖክ ክንደይ ዙርያ ኢኻ? 19። 19 ዙርያ። ናብ ሕቶኻ በል ክሰግረ። ኦኬ። ህዝባዊ ግንባር በቲ ዝነበሮ ጽልዋ ወያነን ካልኦት ተቓወምቲ ሓይልታትን ዝተሳተፍዎ መሰጋገሪ መንግስቲ ኣብ ምቋም ዝገበሮ ምድግጋፍ ቀሊል ኣይነበረን። ሓሳብ ናይቲ ሽዑ ዝቖመ መሰጋገሪ መንግስቲ ኣበይ ረቒቑ? ቦታ እያ ትሓተካ ዘላ። እታ ግዜኻ እንዳሓለኻ ሓንቲ ዕድል እያ። ኣዲስ ኣበባ። ኣይመለስካያን ሄኖክ። ህዝባዊ ግንባር በቲ ዝነበሮ ጽልዋ ወያነን ካልኦት ተቓወምቲ ሓይልታትን ዝሳተፍዎ መሰጋገሪ መንግስቲ ኣብ ምቋም ዝገበሮ ምድግጋፍ ቀሊል ኣይነበረን። ሓሳብ ናይቲ ሽዑ ዝቖመ መሰጋገሪ መንግስቲ ኣብ ናይ ሰነ 1991 ኣኼባ ሰንዓፈ ነይሩ። እስራኤል። መርሓባ። ኣብተን ቀዳሞት ክልተ ናይ ናጽነት ዓመታት፣ ዋና ጸሓፊ ህዝባዊ ግንባር ኢሳያስ ኣፈወርቂ ምስ ሰበ ስልጣን ኢትዮጵያ ንምምኽኻር ናብ ኣዲስ ኣበባ ይመላለስ ነይሩ እዩ። ወግዓዊ ምብጻሕ ዝፈጸመሉ ግን መዓስ ነይሩ? ዕለት እያ ትሓትት ዘላ፣ ኣስተውዕለላ። ክልተ ማለት መልሲ? ዕለት፣ ሙሉእ ዕለት፣ ወርሒ፣ ዓመተ ምህረት። ወግዓዊት ምብጻሕ ናብ ኣዲስ ኣበባ ዝገበረላ ኣብ 13 ሚያዝያ 2002። ኣይመለስካያን፣ ዕለት ስለ ዝኾነት ሓንቲ ዕድል እያ ነይራ። እንታይ እያ ትብል እታ ሕቶ እንድሕር ኣስተውሂልካላ? ኣብተን ቀዳሞት ክልተ ናይ ናጽነት ዓመታት ዋና ጸሓፊ ህዝባዊ ግንባር ኢሳያስ ኣፈወርቂ ምስ ሰበ ስልጣን ኢትዮጵያ ንምምኽኻር ናብ ኣዲስ ኣበባ ይመላለስ ነይሩ እዩ። ወግዓዊ ምብጻሕ ዝፈጸመሉ ግን መዓስ እዩ እያ ትብል ናብ ኢትዮጵያ። እታ ዕለት ከኣ ካብ 28 ክሳብ 30 ሓምለ 1993 እያ ማለት እዩ። ደሃባ ከመይ ኣሎ ውድድር? ናይ መወዳእታ ሕቶ በጺሕና። ብጣዕሚ ሓዚነ ዘለኹ ዜሮ ብምምፀይ። ናይ መወዳእታ ኸዓ። ዓንተወይ ዕለት ኣይተቃደወትክን። እሞ ግለጽ ክሓተኪ ዶ? ካቢነ ሚኒስትራት ኤርትራ ነቲ ብመንግስቲ ኢትዮጵያ ዝወጸ ናይ ኲናት ኣዋጅ ብምንጻግ ዘቕረቦ ናይ መፍትሒ ሓሳባት ግለጺ። ግለጺ እያ፣ እታ ግዜኺ ተጠቐምላ። ብሰላማዊ ዘተ ንምፍታሕ። ሓንቲ ነጥቢ ረኺብኪ ኣለኺ ደሃባ። ካቢነ ሚኒስትራት ኤርትራ ነቲ ብመንግስቲ ኢትዮጵያ ዝወጸ ናይ ኲናት ኣዋጅ ብምንጻግ ዘቕረቦ ናይ መፍትሒ ሓሳባት፣ ቀዳማይ፣ መንግስቲ ኤርትራ ሓይልን ስነ ምጎት ሓይልን ከም ዘይቅበል፣ ዶባዊ ምስሕሓብ ድማ ብሓይሊ ዘይኮነ ብሰላማዊ ሕጋውን መንገዲ ጥራይ ከም ዝፍታሕ፣ ካልኣይ፣ እቲ ጎንጺ ዝተፈጥረሉ ዘሰሓሕብ ቦታታት ንግዚኡ ካብ ህላወ ክልቲኡ ሰራዊት ነጻ ኮይኑ፣ ሓደ ሻራ ዘይብሉ ሓይሊ ክቆጻጸሮ፣ ሳልሳይ፣ ብድሕሪዚ ብመሰረት ቻርተር ውድብ ሓድነት ኣፍሪቃን ኣህጉራዊ ሕግን መግዛእታዊ ውዕላትን ሳልሳይ ኣካል ኣብ ዘለዎ ኣብ ዝሓጸረ ግዜ ዶባት ተነጺሩ ኣብ ባይታ ክምልከት ዝብል ነይሩ ማለት እዩ። ሩታ። ኣቤት። ትገልጽያ ዲኺ ጽቡቕ ጌርኪ? ወከልቲ ኤርትራ ብዛዕባ እቲ ኣብ ዶባት ዝነበረ ኩነታት ናብታ ላዕለወይቲ ኮሚተ ብመልክዕ ጸብጻብ ዘቕረብዎ እማመታት ኣርባዕተ ጥቐሲ። ኢትዮጵያ ልእላዊ መሬተይ ትብሎ ዝነበረት ንክልቲኡ ዘይሻርኮ፣ ካብ ክልቲኣ ሓጻስ፣ ሶሪ። ተቐማጦ ዓዲ ቀሽን ደንበ ጨዓን ካብ ቦትኦም ንኸይለቁ ኣብ ዘለዎ ክጸንሑ። ካልኣይ ዘቕርቦ ነበረ ኸኣ ካብ ክልቲኡ ሓይልታት ነጻ ኸውን እቲ ልእላዊ መሬተይ ትብሎ ደላ ኢትዮጵያ። ኣጆኺ። ብሰላማዊ መንገዲ ክፍታሕ ጉዳይ ዶባት ክሳብ ብመንግስቲ ክሊ ካርታ ግዜ ኣኺላ። ጽቡቕ ጀሚርኪ ነይርኪ። ሓንቲ ነጥቢ ሂቦምኺ ኣለዉ። ወከልቲ ኤርትራ ብዛዕባ እቲ ኣብ ዶባት ዝነበረ ኩነታት ናብታ ላዕለወይቲ ኮሚተ ብመልክዕ ጸብጻብ ዘቕረብዎ እማመታት፣ ሓደ፣ ተቐማጦ ገዛ ሸሪፍን ደንበ ጨዓን ካልእ ኣብቲ ከባቢ ዝርከባ ዓድታትን እቲ ጉዳይ ፍታሕ ክሳብ ዝርከበሉ ኣብ ዘዘለውዎ ክጸንሑ። ካልኣይ፣ ናይ ኤርትራ ሓይልታት ኣብቲ ከባቢ እናተንቀሳቐሱ ጸጥታ ኣብ ዘኽብሩሉ ዕንቅፋት ከይፍጠረሎም። ሳልሳይ፣ ክልል ትግራይ ዝተጠረረ መሬት ሓሊፍኩም እናበሉ ኣብ ልዕሊ ኤሪትራውያን ዝብይኖ ናይ ገንዘብን ማእሰርትን መቕጻዕቲ ብቕጽበት ከቋርጽ። ራብዓይ፣ ሓሳቦም ብናጻ ኣብ ልዕሊ ዝገልጹ ዓበይቲ ዓዲ ተጽዕኖ ከይግበርን። ሓምሻይ፣ እታ ንኡስ ኮሚተ ኣብ ዝቐልጠፈ ግዜ ተራኺባ ብዝተኻእለ መጠን ናይ ፍታሕ እማመ ከተቕርብ ዝብሉ እማመታት እዮም ነይሮም። ሄኖክ፣ ናይ መወዳእታ ሕቶ እያ። ወከልቲ ክልል ትግራይ ናብ ላዕለወይቲ ኮሚተ ዘቕረብዎ እማመታት ግለጽ። ወታደራት ናይ ኢትዮጵያ ኣብ እቲ ተጠሪሩ ዘሎ መሬት ተቋፂሮም ክፀንሑ፣ ምምሕዳር ብናቶም ክግበር። ኣጆኻ ግለጽ። መለስካያን ግዜ ኣኺላ ኸኣ ሄኖክ። ምናልባት እታ ሓንቲ እኳ ኣብዛ ናይ ሩት መሊስናያ ጸኒሕና። ወከልቲ ክልል ትግራይ ናብ ላዕለወይቲ ኮሚተ ዘቕረብዎ እማመታት፣ ሓደ፣ ኣብቲ ዝተጠረረ ከባቢ ዝኾነ ዕጡቕ ናይ ኤርትራ ከይኣቱ፣ እዚ እንድሕር ኮይኑ ተኹሲ እውን ክኽፈት ስለ ዝኽእል ዕጥቆም ከም ዘውርዱ ክግበር ምዃኑ፣ ካልኣይ ድማ ተቐማጦ ገዛ ሸሪፍን ደበጫዓን ኣብ ዝቐልጠፈ ግዜ ካብቲ ከባቢ ክወፁ፣ ካብ ሕጂ ንድሓር ከኣ መሬት ከይሓርሱ ወይ ገዛ ከይሰርሑ ዝብሉ እማመታት እዮም ነይሮም ማለት እዩ። እስራኤል። መርሓባ። ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ህግሓኤን ወያነን ብዝተገብረ ርክብ ካብ ዝተበጽሑ ስምምዓት ኣርባዕተ ጥቀስ። ዝበዝሐ ድፈላለዮም ኣርእስታት ኣወጊዶም ንቕድሚት ክቕጽሉ ብኹሉ ውህደት ክፈጥሩ ማለት እዩ። ብዛዕባ ወታደራዊ ስርሒታቶም ክወሃሃዱ፣ ዲፕሎማስያውን ፖለቲካውን ከዓ ጥምረት ክገብሩ ማለት እዩ። ሳልሳይ እቲ ደስኪሉ ዝጸንሐ ወታደራዊ ስርሒታት ከበራብሮን ዝተፈላለዩ ዕጥቅታትን ኣጽዋርን ክህብዎም ምዃኑ ከዓ። ሙሉእ መልሲ፣ ሙሉእ መልሲ። ኣብ ሚያዝያ 1988 ኣብ ካርቱም ኣብ መንጎ መሪሕነት ህዝባዊ ግንባር ሓርነት ኤርትራን ወያነን ብዝተገብረ ርክብ ካብ ዝተበጽሑ ስምምዓት ሓደ፣ ኣብ ክንዲ ናብ ዝሓለፈ ፍልልያት ምጥማት ክልቲኦም ወገናት ኣብ ህልዊ ኩነታትን መጻኢ ዕድል ህዝብታት ኤርትራን ኢትዮጵያን ኣተኪሮም ብሓባር ክሰርሑ፣ ካልኣይ፣ ኣብ መንጎ ክልቲኦም ወገናት ሰፊሕ ወተሃደራዊ ምትሕግጋዝን ናይ ሓበሬታ ምልውዋጥን ክህሉ፣ ሳልሳይ፣ መሪሕነት ወያነ ወተሃደራዊ ስርሒታቱ ከበራብርን ክዕብን፣ ራብዓይ፣ ህዝባዊ ግንባር ዘድሊ ናይ ዕጥቂ ሓገዛት ክገብር፣ ናይ ታንክታትን መዳፍዕን ደገፍ፣ ከምኡውን ኣብ ምጽጋን ኣጽዋራትን ተሽከርከርትን ምስ ወያነ ክተሓጋገዝን ስልጠናታት ክህብን፣ ከምኡ ድማ ሓምሻይ፣ ኣብ ናይ ክልቲኡ ውድባት ፖለቲካውን ዲፕሎማስያውን ንጥፈታት ምውህሃድ ክህሉ ዝብላ እየን ነይረን። ካብዚአን ኣርባዕተ ጥቀስ እያ ትብል፣ ኣርባዕተ ስለ ጠቐስካ ከዓ ሙሉእ መልሲ ረኺብካ ኣለኻ እስራኤል ማለት እዩ። ናይ ወረጃ ጌርና እዛ ውድድርና ንዛዝም ኣለና። የቐንየልና። ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ውያ፣ ክትከታተልዎ ዝጸናሕኩም ውድድር ኣብ መንጎ ኣባላት እዚ ህዝባዊ ሰራዊት ኣብ ከተማ ከረን ዞባ ዓንሰባ ዝፍኖ ዘሎ ንሎሚ ኣብዚ ወዲእና ኣለና። ዝመጽእ ሰሙን መቐጸልታ ናይዚ ሒዝናልኩም ክሳብ ንመጽእ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ መሰብ ፍልጠት ታሪኽ ዝሽሻያ። ቡያ።